ሰላም፣ ከመይ ቀኒኹም ክቡራት ተኸታተልቲ? ሎማዓንቲ ድማ ከምቲ ልሙድ ሓደሽቲ ዝኾኑ መዘራረብቲ ዛዕባታት ሒዘልኩም መፂአ ኣለኹ። ኣብ ሰዓት እዚ ብጣዕሚ መዘራረቢ ኮይኑ ዘሎ ኣብ ኣዲስ ኣበባ ከልቢ ዝተቐተሎ ሓደ ሰብ ብዝገርም መልክዑ ብሳንዱቕ ናይ ሬሳ ናይ ሰብ ሳፁን ገይሩ ክቐብር ከሎ ዘርእን ከምኡ ድማ ኣብ ዓብዪ ሓዘን ተዋሒጡ ዘርኢ ቪድዮታት እናተለቀቀ ይርከብ። እንኳን ደስ አለ። ውሾች ምረጥ፣ ሁለቱም ምረጥ፣ ልጅ ይመረጣል። ከምኡ ድማ ብዛዕባ ህልዊ ኩነታት ብርሃነ ልፍዓተይ ተስፋ ዝምልከት ዝወፀ ሓበሬታታት ኣሎ። ንሱ እውን እንታይ እዩ ዝብል ናባኹም ከብሎ እየ። ብርሃነ ልፍዓተይ ሎማዓንቲ ብናይ ቀትሪ መደብ እውን ነግረኩም ነይረ እየ። ብዊልቸር ናብ ሕክምና ከም ዝኸደ፣ መቐጥቀጥቲ ማህረምቲ ከም ዝበፅሖ። ብዛዕባ ሞኒካ እውን ብጣዕሚ ብዙሕ እናተዘረበ እዩ ዝርከብ። ሕዚ ድማ ሞኒካ ተረጋግዑ ኩላትኩም፣ ኣነ ኣይተኣሰርኩን ዝብል መልሲ ሂባ ኣላ። ከምኡ ድማ በዓል ኤልሳ ጭሩምን ከሳሲኣን ዝበልዎ ነገራት እውን ኣሎ። ንሱ እውን ገለ ክንብሎ ኢና። ኣነ ተጸብየ እየ፣ በቃ ይጽበየ እየ ዘለኹ። ሕጂ እውን ኤልሳ ጭሩም ደሚሩ ድዩ ወላ ዓንደ ብርሃን ደሚሩ ድዩ ይምጻእ፣ ይጽበየ እየ ዘለኹ። በቃ ተጸባይት እየ ዘለኹ ኣነ። መዓዝ እዩ ጥራይ ኣሕዋት ብጣዕሚ መዘራረቢ ኮይኑ ዘሎ ብሰዓቱ እዚ ከዓ ኣባ ሰረቀ ብርሃን ብዛዕባ ለካቲት 11 ዝተዛረብዎ ዘረባ ኣሎ። ብዛዕባ ንሱ እውን ገለ ክንብሎ ኢና። የካቲት 11 ምብዓል ጥፍኣት የብሉን፣ ሓጢኣት የብሉን፣ ግቡእ እዩ። ክሳብ መጨረሻ ምሳይ እንተጸኒሕኩም እዚኣቶምን ካልኦትን ክንርኢ ኢና። እዚ ምድላው ዝተፈቲኹሞ ከዓ ላይክ እናገበርኩም ክትጅምርዎ ይላበወኩም። ሰናይ ምክትታል። ዳኒ ቫይብስ። ክቡራት ተኸታተልቲ፣ እሞ ናብቲ ናይ መጀመርያ ምድላውና ክሕልፈኩም ከለኹ፣ ሓደ ወዲ ሸሞንተ ከልቢ ከም ዝተቐተልዎን እቶም ክልተ ድማ መሪጽካ ትረፍ ከም ዝተባህለን ኣብ ኣዲስ ኣበባ ብጣዕሚ መዘራረቢ ኮይኑ ዘሎ ቪድዮ እዩ። ሕዚ እቲ ሰብ ንሱ ድማ ፍልይ ብዝበለ ኩነታት ናብ ሳንዱቕ ናይ ሬሳ ኣትዩ ከም ዝቐበሮም እዩ እናተነገረ፣ እናተረኣየ ዝረአ ዘሎ ኣብዚ ቪድዮ። እሞ እስኪ ናብኡ ከሕልፈኩም፣ ብጣዕሚ እዩ ዘሕዝን። እስኪ ርኢና ንመለስ። ኣስገደልኩት። እንኳን ደስ አለ ዶክተር ታደሰ፣ እንኳን ደስ አለ፣ እንኳን ደስ አለ ዋናሸት፣ እንኳን ደስ አለ አህመድ፣ እንኳን ደስ አለ። ትችላለህ፣ ጉልበተኛ ነህ። ገደልከው በመርፌ ገደልከው። ትችላለህ፣ ህዝብ እያገለገልክ ነው። ትችላለህ። አድናቂ ነኝ። ምረጥ፣ ምረጥ፣ ምረጥ ነው ያሉት። ምረጥ፣ ከውሾች ምረጥ፣ ሁለቱም ምረጥ። ሌሎቹ እንግደላቸው። ምረጥ፣ ልጅ ይመረጣል። ልጆች ምረጥ። ክቡራት ተኸታተልቲ፣ እሞ ከም ትሪእዎ ዘለኹም እዛ ሓውና ብጣዕሚ እዩ ዘሕዝን። ኣነ እኮ መጀመርያ ክሪኦ ከለኹ እዚ ቪድዮ፣ ያው ሰብ ዝሞቶ ገለ እዩ መሲሉ ነይሩ፣ ግን ከልቢ እዮም ሞይቶሞ። 10 ከልቢ ነይሮሞ፣ ካብቶም 10 ድማ እቶም ሸሞንተ ክቕተሉ ከም ዘለዎም እዮም ብመንግስቲ ተነጊርዎ። እቶም ክልተ ብቻ ከም ዘተርፍን መሪፁ ከቕርብ ከም ዘለዎን ከም ዝተነገሮ እዩ ዝርከብ እዩ ዝናገር ዘሎ። እሞ ከምዚ ዓይነት ነገራት ብጣዕሚ እዩ ዘሕዝን ክቡራት ተኸታተልቲ። እቲ ብጣዕሚ ዝገርም ነገር ግን ብሳንዱቕ ናይ ሬሳ ገይሩ ክቐብሮ እንከሎ ዘርኢ ቪድዮ ብምልቃቑ እዩ። እሱ ብጣዕሚ መዘራረቢ ኮይኑ ኣሎ። እስኪ ንሱ ርኢና ንመለስ። ክቡራት ተኸታተልቲ፣ ከም ትሪእዎ ዘለኹም እዚ ዝኹዕትዎ ዘለዉ ነቶም ኣኽልብቲ እቶም ዝተቐተሉ ከልብታት መቕበሪ እዩ። ኣብ ሳንዱቕ ኣትዩ እዩ ዝቐብሮም ዘሎ። እሞ ብጣዕሚ ዘሕዝን፣ ማርያም ማርያም ብጣዕሚ ዘሕዝን። እዚ በቃ ኩሉ ዝፈልጦ ሰብ እዩ ዝርድኦ። እሞ ከልቢ ማለት በቃ ከም ሰብ ኢኻ ተንከባኺብካ ተዕብዮ። ንሱ እውን በቃ ልክዕ ከም ሰብ እዩ ዝቐርበካ። ማዕረ ክንደየናይ ለዋህ ከም ዝኾነ፣ ርህሩህ ከም ዝኾነ ከም ውላድካ ኢኻ ትሪኦ። እሞ እዚ ወዲ ሕዚ ሸሞንተ ከልቢ ከም ዝተቐተልዎ እዩ እናተናገረ ነይሩ። እሞ ብጣዕሚ ዘሕዝን ማርያም። መጀመርያ ክሪኦ ከለኹ በቃ ዝኾነ በቃ እንድዒ ሓቁ እዩ። በቃ ክንድዚ ዝኣክል ናይ ከልቢ ሪስፔክት ሃልይዎ፣ ክንድዚ ዝኣክል ናይ ከልቢ ፍቕሪ ነይርዎ። እሞ እቶም ፍቕሪ ዘልመድዎ ክላባት ክስእኖም ከሎ ብጣዕሚ ዘሕዝን። ብጣዕሚ ሓዚነ ኣነ ዋላስ ብጣዕሚ ሓዚነ ክቡራት ተኸታተልቲ። ክንቅጽል ከለና ከዓ ክቡራት ተኸታተልቲ፣ ትማሊ ናይ ጉዳይ ወጻኢ ሚኒስተር ናይ ኢትዮጵያ ናብ ኤርትራ ደብዳቤ ልኢኹ ነይሩ። እቲ ደብዳቤ ከዓ ካብ ሃገርና ካብ ግዝኣትና ውፁ፣ ናብ ኢትዮጵያ ዘለዉ ዝንቀሳቐሱ ዕጡቓት ገለ ምዕጣቕ ኣቋርፁ ገለ እዩ ዝብል ትሕዝቶ። እሞ ሎማዓንቲ ከዓ ካብ ሚኒስትሪ ዜና ናይ ኤርትራ ሕፅር ዝበለ መልእኽቲ ተዋሂቡ ኣሎ። መልሲ፣ ግብረ መልሲ ማለት እዩ። እስኪ ንሱ ሰሚዕና ንመለስ። ኤርትራ ንኢትዮጵያ ምላሽ ሂባ ኣላ። እቲ ብኢትዮጵያ ዝጸሓፈላ ደብዳበ ኤርትራ ሓጺር ምላሽ ሂባ ኣላ። ኣብቲ ዝሃበቶ መግለጺ ድማ ሚኒስተር ጉዳያት ወጻኢ ኢትዮጵያ ኣንጻር ኤርትራ ዘቕረቦ ናይ ሓሶት ጠቐነ ንጥጁእ ዕላማ ዝተፈብረኸን ብቓንኡን ትሕዝትኡን ዘስደምም ኢላ። ኤርትራ ሕጂ እውን ኣብ ከምዚ ዝበለ ናይ ሕሱር ሓሶታት መኣዲ ነዳዲ ንምኽዓውን ንፋስ ንምንብድባድን ከም ዘይትዕደም ደጊማ ተረጋግጽ ኢሉ ሚኒስተር ዜና ኤርትራ። ኣስመራ፣ 9 ለካቲት 2026። ክቡራት ተኸታተልቲ ከም ትሰምዑ ዘለኹም እዩ። በቲ ኩሉ ግዜ ብሓፂር ዓይነት መልስታት እንፈልጦም ሚኒስትር ዜና ናይ ኤርትራ ሕዚ እውን ከምቲ ልሙድ ካብ ኢትዮጵያ ዝመፀሎም ደብዳቤ ሓፂር ዝበሃል መልሲ ሂቦም ኣለዉ። እዚ ትሰምዑ ዘለኹም ኣብ ሰዓት እዚ ብጣዕሚ እቲ ናይ ምቅራን ወይ ከዓ እቲ ናይ ምክርኻር ጠርዚ በፂሑሉ ዘሎ ሰዓት ኢትዮጵያ ትማሊ ብወፃኢ ጉዳይ ሚኒስትር ኣቢላ ናብ ኤርትራ ደብዳቤ ከም ዝፀሓፈት ይፍለጥ እዩ። ሕዚ ከዓ ብሚኒስትር ዜና ናይ ኤርትራ ከዓ ሓደ ሕፅር ዝበለ ግብረ መልሲ ሂብዎ ኣሎ። እዚ ነገር እዚ ማዕረ ክንደየናይ ኣብ ሰዓቱ እዚ ብጣዕሚ ናብ ጠርዚ ይበፅሕ ከም ዘሎ፣ ናይ መጨረሻ ናይ ምውጣጥ ይበፅሕ ከም ዘሎ ዘርኢ እዩ። ኣብዚ ዞባና ድማ ዝኾነ ይኹን ሽግር ከይፍጠር ብዙሕ ሰብ እናሰገ እዩ ዝርከብ። ኩሉ ሰብ ድማ እዚ ነገር እዚ ሕዚ እውን ብኣቓልቦ ክሪኦ ይግባእ ክብል ይደሊ። እግረ መንገዲ ክንቅፅል ከለና ከዓ ናይ ብርሃነ ልፍዓተይ ተስፋ ደሃይ ዝምልከት ብዙሕ ሰብ ብዛዕባ ብርሃነ እናተዘራረበ እዩ ዝርከብ ኣብ ሰዓቱ እዚ። እቲ ብጣዕሚ ዘሕዝን እቲ ዝበሃል ዘሎ ሓቂ ተኮይኑ ከዓ ብርሃነ ልፍዓተይ ተስፋ ብዊልቸር ናብ ሆስፒታል ከም ዝኣተወን ኣካላዊ መጥቃዕቲ ከም ዝበፅሖን እዩ እናተነገረ ዝርከብ። እስኪ ንሱ ሰሚዕና ንመለስ። ብርሃነ ልፍዓተይ ሎማዓንቲ ብናይ ቀትሪ መደብ እውን ነግረኩም ነይረ እየ። ብዊልቸር ናብ ሕክምና ከም ዝኸደ፣ መቐጥቀጥቲ ማህረምቲ ከም ዝበፅሖ፣ ብዝኸፍአ መልክዑ ማለት እዩ። ክጭክኑ ብርሃነ እዚ ካብቶም ጀማሪ ናይቲ ፅምዶ ባዕሉ ጀማሪ ባይዘ ምስ ኣወል ስዒድ ኮይኖም ጀመርቲ እዮም። ሕጂ ከምዚ ዓይነት ኣብ ልዕሊኡ በደል ከውፅኡ ከለዉ ኣቶም ተጋሩ ዓገብ ክትብሉ እዩ ዝግብኣኩም። ስቕ ኣይትበሉ፣ እታ ስቕ ኣይትበሉ። Justice for one is justice for all ክበሃል እዚ ሎሚ ስቕታ ናትኩም ኣብ ልዕሊ ብርሃነ ፅባሕ ንግሆ ዋጋ ከኽፍለኩም እዩ። ንሕና ብርሃነ ቁኑዕ ኢልና ኣይኮንናን ንዛረብ ዘለና ወይ ምስቲ ሓሳቡ ስለ ተሰማማዕኹ እውን ኣይኮነን። ክወቅስ ኣነ ወቕሶ ነይረ፣ ትዛረብ ብዛዕባኡ ኣነ ዝዛረብ ነይረ። እንተኾነ ግን ብከምዚኣቶም ዝኣምሰሉ ጀነራላት ከምዚ ዓይነት ዘይግቡእ እዩ። ሕጋዊ ዝኾነ እንድሕሪ ዝበደሎም በደላት ኣሎ ብሕጊ ደኣ እምበር ማንም ጀነራል ድሌቱ ክገብሮ እዚ ኣብ ኤርትራ ዝግበር ብከምዚ ከዓ ካብ ሃገር ወፂና ሃገር ኣልቦ ዓዲ ኣልቦ ህዝቢ ኣልቦ ኮይና ዘለና። ክቡራት ተኸታተልቲ ከም ትሰምዑ ዘለኹም እቲ ዝበሃል ዘሎ ሓቂ እንድሕር ኮይኑ ብርሃነ ልፍዓተይ ተስፋ ኣካላዊ መጉዳእቲ ተበፂሕዎ ዊልቸር ገይሩ ናብ ሆስፒታል ኣትዩ እዮም ዝብሉ ዘለዉ። እዚ ነገር እዚ ሓቂ ተኮይኑ ማዕረ ክንደየናይ ኣብ ትግራይ ብጣዕሚ ሕማቕ ዝኾነ ነገራት ይፍጠር ከም ዘሎን እቲ ሕማቕ ግዜ በፂሑ ድማ ሕዚ እውን እቲ ፍትሒ ዝሰኣነሉ ግዜ መፂኡ ከም ዘሎን ዘረድእ እዩ። ብርግፅ እዚ ነገር እዚ ክንደየናይ ዝተረጋገፀ እዩ ዝብል ኩሉ ሰብ ዝሓቶ ዘሎ ዋላ እኳ እንተኾነ፣ እንተኾነ ግን ንዝኾነ ይኹን ሰብ ሓደ ሰብ እንድሕር ኣጥፊኡ ብሕግን ሕገ መንግስታዊ ስርዓትን ተኸቲሉ ደኣ እዩ ክእረም ዝግብኦ እምበር ኣካላዊ መጥቃዕቲ ኣብ ልዕሊኡ ክበፅሕ የብሉን። ማንም ከዓ ከምዚ ዓይነት ነገር ክፈቅድ የብሉን። ኩሉ ድማ ድምፂ ውፁዕ ክኸውን ኣለዎ ክብል ይደሊ። እግረ መንገደይ ክንቅፅል ከለና ከዓ ብጣዕሚ መዘራረቢ ኮይኑ ዘሎ ዛዕባ ኣባ ሰረቀ ብርሃን ዝበልዎ ሓደ ብዛዕባ ለካቲት 11 ኣሎ። እስኪ ንሱ ሰሚዕና ንመለስ። ምኽባር በዓል 11 የካቲት ብመጽሓፍ ቅዱስ ሚዛን ክምዘን ከሎ፣ የካቲት 11 ምብዓል ጥፍኣት የብሉን፣ ሓጢኣት የብሉን፣ ግቡእ እዩ፣ ኣድላዪ እውን እዩ። ብዙሕ መስዋዕት ዝመጸ እዩ። ካብ የካቲት 11 ብዙሕ ንመሃሮ ነገር ኣሎ፣ ብዙሕ ንመሃሮ ነገር ኣሎ። ዘይከፈልናዮ ብዙሕ ዕዳ እኒሄ እዩ። ንህዝቢ ነጻነት ኢላ ትጀሚራ ኣላ። መከራ እውን ዘይክፈል ዋጋ እውን ከፊላ ኣላ። መወዳእታ እውን ኣብ ዓወት በጺሓ ኣላ። የካቲት 11። A few moments later. ኣነ ከም ኣባ ሰላማ ኣብ ናይ ማንም ምድራዊ ፖለቲካ ፓርቲ በልዎ ገለ ሕጹብ እየ ኢደይ። ክቡራት ተኸታተልቲ ከም ትሰምዑ ዘለኹም እዞም ኣባ ሰረቀ ብርሃን ለካቲት 11 ምኽባር ብመጽሓፍ ቅዱሳዊ ስርዓት ምንም ሽግር የብሉን፣ ምንም ሓጢኣት የብሉን፣ ክኽበር እዩ ዝግብኦ ገለ ዝብል ዘረባ እዮም ተዛሪቦም ዘለዉ። ጽንሕ ኢሎም ከዓ ኣነ ካብዚ ፖለቲካ ሕጹብ እየ ኢደይ ገለ ዝብል እዩ መልእኽቲ ኣመሓላሊፎም ነይሮም። ኣነ ግን እንታይ ድየ ክብል ደልየ፣ ኣቦ ከዓ ሓደ ጳጳስ ናይ ቤተክርስትያን መራሒ እሞ ከዓ ሓደ ዓብዪ ክቡር ሰብ ብዛዕባ ናይ እግዚኣብሔር መልኣኽ ቃላት ክመኽረካ ከሎ፣ ብዛዕባ በዓላት፣ ብዛዕባ ናይ መንፈሳዊ በዓላት ማለት እዩ፣ መንፈሳዊ በዓላት እግዚኣብሔር ከምዚ ገይሩ ገለ ዝብል፣ ናይ ማርያም በዓላት ድዩ ናይ ኢየሱስ ክርስቶስ በዓላት ድዩ፣ ብዛዕባ ንሱ ኣኽብር ክብለካ ከሎ እዩ ግርማ ሞገስ ዘለዎ እሞ፣ ሕዚ እውን እቶም ኣቱም ኣቦታትና ብዛዕባ እቲ ኣብቲ ፖለቲካ ድዩ ኣብቲ ካሊእ ማሊ ኣብቲ ብቻ ኣብቲ ምድራዊ ዓለም፣ በቃ ኣብቲ ምድራዊ ዓለም ዘሎ ገዲፍኩም ሲ ናብቲ መንፈሳዊ ዓለም ዘሎ ናብኡ ክንመፅእ ነቲ ህዝቢ ተተበረታትዕዎ እየ ክብለኩም ዝደሊ። ምክንያቱ ድማ እዚ ከምዚ ዓይነት ነገራት እቶም ኣቦታትና እኳ ከምዚ እንድሕር ዝብሉ ኮይኖም ሲ ንሕና ዳ እንታይ እኒና ድዩ ኢሉ ነቲ ህዝቢ ብኡ ገይሩ ከይጠፍእ፣ ኩሉ እቲ ህዝቢ ድማ ኣብ ፖለቲካ ዓሪፉ፣ ከምቲ ትፈልጥዎ ፖለቲካ ከዓ ፅውይን ዘይፅውይን ስለ ዘፅውየካ ሕማቕ ህዝቢ ከይንፈጥር ኩላትና ንጠንቀቕ ክብል ይደሊ እግረ መንገዲ ማለት እዩ። ሕዚ ከዓ ናብ ጉዳይ ሞኒካ ከሕልፈኩም ከለኹ፣ ኣብ ጉዳይ ሞኒካ ብጣዕሚ ብዙሕ ኣወዛጋቢ ዝኾኑ ነገራት እናተሰምዑ ነይሮም። ተኣሲራ ተፈቲሓ ገለገለ ዝብሉ። ሕዚ ከዓ እስኪ እቲ ዘሎ እቲ ዝቐነየ ኩነታት ካብ ነሽነሽ ንስማዕ እዩ። ከምኡ ድማ ካብ ዓርሳ ካብ ሞኒካ እውን ባዕላ ተዛሪባ ኣላ። እንታይ ኣጋጢምዋ፣ ኣብ ምንታይ ነይራ፣ ምንታይ ቀንያ፣ ተኣሲራ ድያ ኣይተኣሰረትን ባዕላ ተዛሪባ ኣላ። እስኪ ንስማዕ እዩ። ኣዛራቢ ዝሓደረ ናይ ሞኒካ ጉዳይ ክሳብ ሕጂ ዘሎ ጸብጻብ። ትማሊ ምሸት ሰዓት 10 ኣቢሉ ይኸውን ተጣባቒት ሰብኣዊ መሰላት ኤልሳ ጭሩም ኣብ ዘርግሓቶ ሓበሬታ፣ ዮናስ ዝተባህለ ኣብ ካናዳ ዝቕመጥ ኤርትራዊ ንሞኒካ ክኸስስ ናብ ኖርወይ መጺኡ ከም ዝቐነየ፣ ሞኒካ ድማ ተኣሲራ ከም ዘላ ካብ ዓርቢ ኣትሒዛ ን48 ሰዓታት ካብ ሶን ድማ ጉዳያ ክረአ ምዃኑ ሓቢራ ነይራ ማለት እዩ። ሞኒካ ድማ ሰዓት 1 ኣቢሉ ናይ ለይቲ ይኸውን መጺኣ መልሲ ሂባ ከም ዘይተኣስረት ኣብ ዱባይ ኣብ ምዝንጋዕ ከም ዘላ ሓቢራ ማለት እዩ። ድሕሪ ሞኒካ ከምኡ ኢላ ምሕባራ ኤልሳ ጭሩም ሓደ ጽሑፍ ዘርጊሓ። ሞኒካ ካብ ዓርቢ ዕለት 6 ለካቲት ኣብ ትሕቲ ቀይዲ ፖሊስ ኖርወይ ክትምርመር ከም ዝቐነየት፣ ከምቲ ኣቐዲመ ዝገለጽክዎ ካብ ዓርቢ ጀሚሮም ንልዕሊ 48 ሰዓታት ሒዞማ ስለ ዝጸንሑ ብመሰረት ሕጊ ኖርወይ ንመርመራ ን48 ሰዓት ኣብ እንዳ ፖሊስ ኣጽኒሖም እቲ ዝደልይዎ ሓበሬታ ኩሉ እንተረኺቦም ተፈቲሓ እቲ ሕጋዊ መስርሕ እቲ ኣብ ልዕሊኣ ተኸሲቱ ዘሎ ክሲ ኣብ ደገ ኮይና ክትከታተሎ ትኽእል እያ ብምባል እያ ሓቢራ ማለት እዩ። እዚ ከምዚ ኢሉ እንከሎ ሎሚ ንግሆ ድማ ዮናስ ከሳሲ ናይ ሞኒካ ኣብ ኖርወይ ኮይኑ ላይፍ ኣትዩ ነይሩ። እቲ ክሲ ጽቡቕ ይቕጽል ከም ዘሎ ይከታተሎ ከም ዘሎ ኣብ ኖርወይ ኮይኑ ሓቢሩ ማለት እዩ። ብሕጽር ዝበለ ክሳብ ሕጂ በጺሑ ዘሎ ጉዳይ እዚ ይመስል። ኣነ ተጸብየ እየ፣ በቃ ይጽበዮ እየ ዘለኹ። ሕጂ እውን ኤልሳ ጭሩም ደሚሩ ድዩ ወላ ዓንደ ብርሃን ደሚሩ ድዩ ይምጻእ፣ ይጽበዮ እየ ዘለኹ። በቃ ተጸባይት እየ ዘለኹ ኣነ። ስለዚ እቶም ሰባት ከዓ ስቕ ኢልኩም ረበሽ በሽ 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 ኣይትበሉ። በቃ ኣነስ ከምኡ ከይመጽእ ኢለስ ቪድዮታት ጠቂዐልኩም ኣለኹ። ደሓር ኣብ ነርወይ እየ እኳ ዝቕመጥ ኣነ፣ ኣብ ነርወይ። ኣብ ነርወይ ሲ ኣይኳንዶ በዚ ኣብ ሶሻል ሚድያ ተዛሪባ ኢሎም ሲ፣ ሰብ ዝቐተለ ከማን፣ ሰብ ዝቐተለ እዩ ዝእሰር ኣብዚ ነርወይ። ብመልሓስካ እንተተዛሪብካስ ዝኣስረካ ወላ ሓደ የለን። ክገርመካ ብዕላማ እየ ገይረዮ። ብዕላማ ስለ ዝገበርኩ ከዓ ቢንጎ ሾተይ ሃሪመ ኣለኹ። ምስ መን ተማኺረ እንታይ ገይረ ጽቡቅ ገይረ ስለ ዝፈልጥ ብዕላማ እየ ገይረዮ ሊዮን ሓወይ። ካብዚ ሚድያ ኣስቅጥ ዘበልኩ ትኽ ኢለ ንዱባይ ድኸድኩ መጀመርያ ድመጽእ ንብረት ስለ ዝነበረኒ ብዕላማ እየ ከዓ ገይረዮ። እዛ ዕላማ እዚኣስ ክሃርማ ስለ ዝደሊ ነበርኩ። ቢንጎ። ቴንክ ዩ። ክቡራት ተኸታተልቲ እሞ ከምቲ ዝሰማዕኹሞ ካብ ኣንደበታ ማለት እዩ እቲ ኣብ ሞኒካ ብጣዕሚ መዘራረቢ ኮይኑ ቀንዩ ዘሎ ነገራት ካብ ኣንደበታ ዝሰማዕኹሞ ይመስል ነይሩ። ካብዚ ወፃኢ ካሊእ ማሊእ ይበሃል ኣሎ ገለ ኢልና ተወሰኽናሉ ምንም ትርጉም ዘለዎ ስለ ዘይኮነ ኣብዚ ክነቋርፅ ኢና ማለት እዩ። ኣነ ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ተፈቲኹሞ ከዓ ላይክ እና ሰብስክራይብ ምግባር ከይትርስዑ። ሰላም።